እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ሰላምን ሰናይን ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ደሓን ቀኒኹም ክትኮኑ እናተመነና፣ ሎሚ ዓርቢ ዕለት 8 ለካቲት 2013 ናብ እነመሓላልፎ መደብ ፈነዋ ሬድዮና ፈለማ ዜና ከነቕርበልኩም ኢና። ካብኡ ብምቕጻል እውን ሰሙናዊ ኣብ እነመሓላልፎ ሓተታና ሓድሽ ተበግሶ ንዝሓሸ ምውህሃድ ኣብ ትሕቲ ዝብል ኣርእስቲ ንሎሚ ከነከታትለኩም ኢና። ሰናይ ምክትታል። ብቐዳምነት ኣርእስቲ ዜና። ህዝቢ ቤይ ኤርያ ካሊፎርኒያ ሰሜን ኣሜሪካ ንስርሒት ፎርቶ ደገፉ ገሊጹ። ደገፍ ንኣራሚ ምንቅስቓስ ፎርቶ ካብ ቦስቶንን ከባብን ሰሜን ኣሜሪካ እንቕመጥ ኤርትራውያን። ብጽሖት ፕረሲደንት ዑመር ሓሰን ኣልበሽር ናብ ኤርትራ። ፈነዋ ኣልጀዚራ ኣብ ኤርትራ ተኣጊዱ። ፈነዋ ኣልጀዚራ ዓብድራሕማን ማሕሙድ ጃስር ተቐቲሉ ትብል። እምበኣርከስ ንሎሚ ዘዳለናልኩም ዝርዝር ዜና ከምዚ ዝስዕብ እዩ። ህዝቢ ቤይ ኤርያ ካሊፎርኒያ ሰሜን ኣሜሪካ ንስርሒት ፎርቶ ደገፉ ገሊጹ። ነቲ ብጀጋኑ ኣባላት ሓይልታት ምክልኻል ኤርትራ ብ21 ጥሪ 2013 ዓመተ ምህረት ኣብ ፎርቶ ዘልዓልዎ ሕቶ ህዝቢ ደገፉ ንምግላጽ ህዝቢ ቤይ ኤርያ ካሊፎርኒያ ብ4 ለካቲት 2013 ውዕውዕ ሰላማዊ ሰልፊ ኣካይዱ። ብመሰረት ኣቐዲሙ ዝወፀ መደብ ብኣማኢት ዝቑጸሩ ነበርቲ ቤይ ኤርያ ልክዕ ሰዓት 11 ቅድሚ ቀትሪ ኣብ ሕምብርቲ ከተማ ሳን ፍራንሲስኮ ክተኣኻኸቡ ጀሚሮም። ሰዓት 12 ፍርቂ መዓልቲ ምስ ኮነ ሰልፈኛታት ካብቲ መራኸቢ ቦታ ተበጊሶም ጉዕዞኦም ናብ ሲቲ ሆል ኣቕንዑ። ሰልፈኛታት ንስርሒት ፎርቶ ንድግፍ፣ ሕቶ ሰራዊትና ሕቶ ህዝቢ እዩ፣ ኣሸባሪ ኢሳያስ እምበር ኣባላት ምክልኻል ሰራዊት ኤርትራ ኣይኮኑን፣ ኢሳያስ ብዘይ ቅድመ ኩነት ስልጣን ንህዝቢ የረክብ፣ ናይ ፖለቲካ እሱራት ይፈትሑ፣ ሓርነት ንህዝቢ ኤርትራ፣ ዲሞክራሲ ንህዝቢ ኤርትራ፣ ቅዋማዊ መንግስቲ ይተኸል፣ ስቓይ መንእሰያትና ኣብ ሲና ደው ይበል፣ ወዘተርፈ ዝብሉ ጭርሖታት እንዳቃልሑ ነቶም ኣብ መንገዲ ዝረኸቦም ኣሜሪካውያን ድማ ንሕሰም ህዝብናን ኣብ ሲናይ ኣብ ልዕሊ መንእሰያትና ብበደዊን ዝወርድ ዘሎ ግፍዕታት ዝገልጽ ጽሑፍ እንዳዓደሉ ኣብ ሲቲ ሆል በጽሑ። ኣብ ኣፍ ደገ ናይ ሲቲ ሆል ኮይኖም ድማ ድምፂ ውፁዕ ህዝብና ከም ዝቃላሕ ገበሩ። እቲ ብኣዳላዊት ኮሚቴ ሰላማዊ ሰልፊ ተዳልዩ ዝነበረ ንስርሒት ፎርቶ ዝድግፉን ንፈላላይ ፖሊሲ ህግደፍ ዝኹንንን መልእኽቲ ድማ ብትግርኛ፣ ዓረብን እንግሊዝኛን ንህዝቢ ተነቢቡ። ህዝቢ ቤይ ኤርያ ድማ ብዓውታ ነቶም ስለ ሓርነት ህዝቦም በጃ ዝሓለፉ ጅግና ተጋዳላይ ወዲ ዓሊን ብጾቱን ኣድናቖቱን ኣኽብሮቱን ገሊጹ። ነቲ እቶም ጀጋኑ ዝወልዕዎ ሽግ ሓርነት ድማ ምቅጻሉ ተራ ናይ ኩሉ ሓፋሽ ምዃኑ ሰልፈ ተሰማሚዖምሉ። ሰልፈኛታት ኣብ ታቤላታት ሒዞሞ ዝነበሩ ናይ ግዳያት ሲናይ ዝገልጹ ስእልታት ኣቓልቦ ኣሜሪካውያን ስሒቦም ውዒሎም። ወከልቲ ኣዳላዊ ኮሚቴ ሰላማዊ ሰልፊ ንህልዊ ኩነታት ህዝቢ ኤርትራን ንባርባራዊ ስርዓት ምምሕዳር ዲክታቶር ኢሳያስን ብዝርዝር ዝገልጽ ጽሑፍ ናብ ቤት ጽሕፈት ሴናቶር ዳያን ፋንስታይን ኣብጺሖም። ኣብዚ ናይ ትማሊ ሰላማዊ ሰልፊ ኣባላት ውድባት፣ ማሕበር መንእሰይ፣ በርጌሳውያን ማሕበራትን ውልቀ ሰባትን ብዘይ ዋላ ሓደ ዕንቅፋት ብውሁድ ሓድነት ክሰርሑ ምዕዛብ ኣዝዩ ደስ ዘብል ምዕባለ እዩ ነይሩ ክበሃል ይከኣል። ደገፍ ንኣራሚ ምንቅስቓስ ፎርቶ ካብ ቦስቶንን ከባብን ኣብ ሰሜን ኣሜሪካን ንቕመጥ ኤርትራውያን። ነቲ ብኣባላት ሓይልታት ምክልኻል ኤርትራ ብ21 ጥሪ ኣብ ፎርቶ ዝተኻየደ ምንቅስቓስ እዋናዊ ጠለብ ህዝብን ሰራዊትን ዘለዓለ ምንባሩ ብምርዳእ፣ ሙሉእን ልባውን ደገፍ በዚ መልእኽቲ እዚ ንገልጽ። ነዚ ታሪኻዊ ምንቅስቓስ ዘካየዱ ምዑታት ደቂ ህዝቢ ከኣ ነመጉስ። እቲ ብጀካ ሓይልን ዓመጽን ካልእ ዘይፈልጥ ስርዓት ኢሳያስን ጉጅልኡን ግን፣ ነቲ ብስልጡን ኣገባብ ዝቐረበሉ ጠለብ ህዝቢ ረጊጹ፣ ነቶም ኣብ ቃልሲ ዝተሳተፉ ክኣስርን ነቲ ጠለብ ብሓይሊ ክጭፍልቕን ላዕሊ ታሕትን ክብል ይረአ ኣሎ። ከምኡውን ነቲ ምንቅስቓስ ኣጸሊሙ፣ ንህዝብና ዳግም ብዘኽፍእ መልክዑ ክፈላሊ መርዛም ፕሮፓጋንድኡ የናፍስ ኣሎ። እዚ ስርዓት እዚ ተሓግሒጉ ከይተኣልየ ብስልጡን ኣገባብ ክመሃር ዘይክእል ጸማም ምዃኑ ንህዝብናን ንሕብረተሰብን ዓለምን ዳግም ዓቢ ትምህርቲ ኮይኑ ከም ዘሎ ንርዳእ። እቲ ካብ ኩሉ ኩርናዓት ዓለም ብኤርትራውያን ዝወሃብ ዘሎ ግብረ መልሲ፣ ጠለብ ህዝብን ሰራዊትን ብሓይሊ ክጭፍለቕ ዘይከኣል ምዃኑ በቲ ሓደ፣ ንዕሱባት ኢሳያስን ደገፍቱን ክሳዶም ከድንኑ ዝገብር ስጉምቲ ምዃኑ በቲ ካልእ ስለ እንርዳእ፣ ንሕና ተቐማጦ ቦስቶንን ከባብን ነዚ ውዕዉዕ ህዝባዊ ምልዕዓል ደገፍናን ኣድናቖትናን ንገልጽ። ኣብ ደገ ዝፍጠር ብርቱዕ ማዕበል፣ ምስቲ ኣብ ውሽጢ ሃገር ክፍጸም ትጽቢት ዝግበረሉ ዓርሞሽሞሽ ህዝባዊ ምልዕዓል፣ ተቓዳዊ ኣብ ርእሲ ምዃኑ፣ ንውሽጣዊ ምንቅስቓስ ናህሩ ንኸዘይድ ሓያል ድፍኢት ከም ዝፈጥር ንኣምን። ስለዚ፣ ኣምባገነንነት ወተሃደርነትን ስዒርና ኣብ ቦታኡ ሱተፌ ካብ ኩሉ ብማዕረ ዘረጋግጽ ስሩዕ ሰላማውን ዲሞክራስያውን መሰጋግሮ ሓሊፍና፣ ህዝባውን ቅዋማዊትን ስርዓት ኣብ ኤርትራ ክሳዕ እትትከል፣ ኣብ ወጻኢ ሃገር ንርከብ ኤርትራውያን፣ ሓድነትና ደልዲልና ዕረፍቲ ብዘይህብ ኣገባብ ምስ ብድሆታትና ዝዳረግ ቃልሲ ከነካይድ መጸዋዕታና ነቕርብ። ኣብዚ እዋንዚ ህዝባዊ ቃልስና ኣብ ዝሓሸ ደረጃ ብራኸ ብምስግጋሩ፣ ንጸላእትና መሬት ትዓርቦም ከም ዘላ እዩ ዝሕብር። ክንዲ ዝኾነ ኸኣ፣ ክሳብ ሓመድ ድብኦም ኢድ ንኢድ ተተሓሒዝና ንምርሽ። ዓወትና ናይ ግድን እዩ። እቲ ግዜ ንምሕጻር ግን ኣትሪርና ብዘይ ዕረፍቲ ከይሰልከና ንቃለስ። ብጽሖት ፕረሲደንት ዑመር ሓሰን ኣልበሽር ናብ ኤርትራ። ፕረሲደንት ሱዳን ኣቶ ዑመር ሓሰን ኣልበሽር ሎሚ ዕለት 2 ለካቲት 2013 ናብ ኤርትራ ብጽሖት ክገብር ምዃኑ ኣኽር ላሕዛ እተባህለ ማዕከን ዜና ሓቢራ። እታ ማዕከን ኣስዒባ፣ እቲ ብጽሖትን ንገለ ሰዓታት ጥራሕ ምዃኑን ንፕረሲደንት ዑመር ሓሰን ኣልበሽር ዘሰንዩ ሰበ ስልጣን ሱዳን ኣቶ በክሪ ሓሰን ሳልሕ፣ ሚኒስተር ፕረሲደንታዊ ጉዳያት፣ ኣቶ ማሕሙድ ዓጣ ኣልሙላ ኣካያዲ ቤት ጽሕፈት ስለላን ካልኦትን ምዃኖምን ሓቢራ። ተዓዘብቲ፣ እቲ ዑደት ብዛዕባ ንኽልቲኦም ሸነኻት ዝግድሱ ጉዳያት ብሓፈሻ፣ ብዛዕባ እቲ ኣብ ኤርትራ ዝተጋህደ ምንቅስቓስ 21 ጥሪ ድማ ብፍላይ ንምዝርራብ እዩ ይብሉ። ኢሳያስ እውን ናብ ሱዳን ናይ ምብጻሕ መደብ ከም ዝነበሮን፣ ብሰንኪ እቲ ገለ ኣሃዱታት ሓይልታት ምክልኻል ኤርትራ ዝገብርዎ ምንቅስቓስ ከም እተቋረጸ ዝሕብሩ ዘይተረጋገጹ ምንጭታት ኣለዉ። ፈነወ ኣልጀዚራ ኣብ ኤርትራ ተኣጊዱ። ኣልሸርቅ እተባህለ ማዕከን ዜና፣ ስርዓት ኣስመራ ንፈነወ ኣልጀዚራ ኣብ ኤርትራ ኣጊዱ ምህላዉ ሓቢሩ። ጠንቂ ናይቲ እገዳ፣ ኣልጀዚራ ንተረኽቦ ምንቅስቓስ 21 ጥሪ ኣመልኪታ ሰፊሕ ጸብጻባት ስለ ዘቕረበት እዩ። ኣብ ለንደን፣ ሮማ፣ ካይሮን ካልእ ቦታታትን እተገብረ ንምንቅስቓስ 21 ጥሪ ዝድግፍ ናይ ኤርትራውያን ሰላማዊ ሰልፍታት ብኣልጀዚራ ከም እተዘነየሉ ዝዝከር እዩ። ኣብ ኤርትራ ዝርከቡ ከም ሆቴላት፣ ቤት መግቢ፣ ባራትን ካፊቴርያታትን ዝኣመሰሉ ህዝቢ ዝእከበሎም ቦታታት፣ ናይ ኣልጀዚራ መስመራት ከይሰርሕ ብመንግስቲ እተዋህበ ጽንክር ዝበለ መጠንቀቕታ ከም ዘሎ እሙናት ምንጭታት ይሕብሩ። ቀጠር ንኤርትራን ጅቡትን ንምዕራቕ ከም መንጎኛ ኮይና ጻዕርታት ከተካይድ ምጽንሓ ዝፍለጥ እዩ። ከም መረኣያ ናይ ጽቡቕ ድልየት፣ ኤርትራ ነቶም ዘማኸረቶም ናይ ጅቡቲ ምሩኻት ክትፈትሕ ዝብል በቲ መንጎኛ ዝቐረበ ሓሳብ፣ ኢሳያስ ኣፈወርቂ ምሩኻት የብልናን ብዝብል ደረቕ መልሲ ብምሃቡ ከይተበገሰ ቆሊዑ ተሪፉ። ድሒሩ ድማ ክልተ ምሩኻት ወተሃደራት ጅቡቲ ካብ ቤት ማእሰርቲ ኣምሊጦም ኣብ ሱዳን ምእታዎም፣ ነቲ ምሩኻት የብልናን ዝብል ኣበሃህላ ስርዓት ኣስመራ ሓሶት ምዃኑ ኣቃሊዕዎ እዩ። እዚ እውን ኣብ ምዝሓል ዝምድና ኤርትራን ቀጠርን ናቱ ኣበርክቶ ነይርዎ እዩ። ፈነወ ኣልጀዚራ ዓብዱራሕማን ማሕሙድ ጃስር ተቐቲሉ ኢላ። ኮሎኔል ዓብዱራሕማን ማሕሙድ ጃስር ሰንበት ንግሆ ኣብ ትሕቲ ዘይብሩህ ኩነታት ኣብ ኣስመራ ከም ዝተቐትለ ካብ ቤተሰቡ ዝተረኽበ ሓበሬታ ከም ዝበጽሓ ኣልጀዚራ ገሊጻ። እቶም ምንጭታት ቀጺሎም፣ እቲ ቅትለት ብትካላት ጸጥታ ኤርትራ ከም እተፈጸመ ዝሕብሩ ምልክታታት ኣለዉ ይብሉ። ስድራ ቤት መዋቲ፣ እቲ ሬሳ ቅድሚ ምቕባሩ ክምርመረሎም ሓቲቶም እኳ እንተነበሩ፣ ብትእዛዝ ሰበ ስልጣን ኤርትራ ኣብ መቓብር ሓርበኛታት ሓመድ ኣዳም ከም ዝለብስ ተገይሩ ትብል ኣልጀዚራ። ኤሪትራ። ሓድሽ ተበግሶ ንዝሓሸ ምውህሃድ። ብዕለት 27 ጥሪ 2013 እተዛዘመ ኣኼባ ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ፣ ንሃገርናን ንህዝብናን ዘንጸላሉ ዘሎ ሓደገኛ ፖለቲካዊ ደበና ቀልጢፉ ክቕንጠጥ፣ ኣብ መንጎ ተቓወምቲ ሓይልታት ኤርትራ ሓድሽ ናይ ምውህሃድ ተበግሶ ክውሰድ ከም ዘድሊ ኣድሚቑ ኣስሚሩሉ ኣሎ። ሰልፊ ዲሞክራሲ ህዝቢ ኤርትራ ብዝሓለፈ ኣድካሚ ተመክሮ ምውጣጥ ድሕሪ ምሕላፍና፣ ኣገዳሲ ትምህርቲ ቀሲምና ክንህሉ እዩ ትጽቢቱ። እዚ ድማ ንሓድሽ ተበግሶ ምውህሃድ ባይታ ክኸውን እዩ ተስፍኡ። ፈጻሚ ሽማግለ ካብዚ ነቒሉ እዩ ሓድሽ ተበግሶ ምውሳድ እዋኑ ምዃኑ ዝመዘነን፣ ነቲ ጉዳይ ብዕቱብነት ንምክትታሉ ኣቦ ወንበር ሰልፊ ዝመርሖ ሽማግለ ዝመዘዘን። ንተግባር ዘማዕዱ ምውህሃድ ብሓድሽ መንፈስ ምጅማር ከኣ እዋኑ ኣኺሉ እዩ። ነቶም ዓንቀፍቲ መንፈሳዊ ዓለባታት ብንቕሓት ከነልግሶም ድማ ነብስና ከነዳሉ ይግብኣና። ካብ ዝሓለፈ ትምህርቲ ምውሳድ ቅኑዕ መበገሲ ንሓድሽ ጉዕዞ እዩ። ንዝሓለፈ ጌጋታት ክትከላኸል ዘየድሊ ግዜ ምጥፋእ ጥቕሚ የብሉን። ጌጋ መሰነይታን መናብርትን ቃልሲ ምዃኑ ምግንዛብ ኣድላዪ እዩ። ምግጋይ ድማ ነውሪ የብሉን። እቲ ነውሪ ካብ ጌጋኻ ተማሂርካ ንቕድሚት ዘይምጥማት እዩ። ሓድሽ ተበግሶ ንዝሓሸ ምውህሃድ ክንሓስብ ከለና እምበኣር፣ ንሕሉፍ ተመክሮና ገምጊምና ንቕድሚት ከሰጉመና ዝኽእል ትምህርቲ ክንወስድ ክንጽዕር ኣገዳሲ እዩ። ጌጋታትና ክንመሃረሎም እንተዘይክኢልና፣ ብዝተፈላለየ መልክዓት ክንደግሞም ኢና። ተበግሶታትና ድማ ሓድሽ ምዃኑ ተሪፉ፣ መቐጸልታ ዝሓለፈ ጌጋታትናን ኣረጊት ሜላን ኮይኑ ክተርፍ እዩ። ተበግሶታትና ብሓቂ ሓድሽ ክኸውን እምበኣር፣ ካብ ዝሓለፈ እንታይ ከም ዝተምሃርና ከነለሊ ክንበቅዕ ኣለና። ብዘይካዚ እውን፣ ዝውሰድ ሓድሽ ተበግሶ ንኽዕወት፣ ደንበ ተቓውሞ ብዛዕባ ህልው ኩነታት ቅኑዕ ንባብ ክገብር ክኽእል ኣለዎ። ኣብ ዝሓለፈ፣ ካብ ግጉይ ገምጋም ተበጊስና፣ ዓቢ ጾር ኣብ ልዕሌና ከም ዘሎ ረሲዕና፣ ሽግርና ኣብ ሓጺር ግዜ ብተኣምር ከልግስ ከም ዝኽእል እናኣመንና፣ ኣብ ዘየድሊ ሃውኪ ኣቲና ኢና። እቲ ንህዝቢ ኤርትራ ተጻዒንዎ ዘሎ ፖለቲካዊ ጾር ግን ብተኣምር ዘልግስ ስለ ዘይኮነ፣ ንኹነታት ብግቡእ ክንመዝኖ፣ ንነብስና ድማ ንዝሓየለ ቃልሲ ከነዳሉ እዩ ዘለና። እቲ ቀንዲ ስራሕና ከም ፖለቲካዊ ውድባትን ሲቪካዊ ማሕበራትን ንህዝብና ምምሃር፣ ምውዳብን ንቓልሲ ምድላውን እዩ። ነዚ ዕማም እዚ ብጽንዓት እንተ ደኣ ተተሓሒዝናዮ፣ ድሕሪኡ እቲ እንደልዮ ዘለና ለውጢ ብሓይሊ ህዝቢ ኤርትራን ብድኻምናን መስዋእትነትናን ብዘይጥርጥር ክረጋገጽ እዩ። ኣብ ርእሲ እዚ፣ ተበግሶና ኣብ ቅኑዕ ተስፋ ክምርኮስ ይግብኦ። ንቓልስና ንቕድሚት ዝድርኽ ተስፋ እዩ። ንህዝብና ንቓልሲ ዝዕድም እውን ተስፋ እዩ። ይኹን እምበር፣ ነቶም ኣብ ቅድሜና ክንገብሮም ዝግብኣና ጉዳያት እናረሳዕና፣ ኣብ ዘይጭቡጥ ተስፋታት ኮለል ምባል ንሓድሽ ተበግሶና ዝዕንቅፍ እምበር ዝድግፎ ኣይኮነን። ተበግሶታትና እምበኣር ኣብ ዝጭበጥን ክትግበርን ክዕቀንን ዝኽእል ተግባርን ምዕብልናታትን ከተኩር ይግብኦ። ክዝንጋዕ ዘይግባእ ድማ፣ ሓድሽ ተበግሶ ምውህሃድ ንኣበርክቶ ፍሉይ ትኹረት ክህብ ከም ዘለዎ እዩ። ሓንቲ ጸጸር ከልዕል ድልው ዘይኮነ፣ ክፈርድ እንተወዓለን እንተሓደረን ንቓልስና ጥቕሚ የብሉን። እቲ ክወሃሃድ ዝሓስብ፣ ኣብቲ ውሁድ ሓይሊ እንታይ ከበርክት ከም ዝኽእል ብንጹር ክፈልጥ ኣለዎ። ንኣበርክቶን ደረጃ ተሳትፎን ዋጋ ዘይህብ ውህደት ከይተበገሰ ዝፈሸለ እዩ። ሓድሽ ተበግሶ ውህደት እምበኣር፣ ንህልው ዓቕምታትናን ጻዕርታትናን ኣለልዩ ኣብ ዝለዓለ ጥርዙ ክበጽሕ ዝኽእል ክኸውን ኣለዎ። ኣብ መወዳእታ ክንብሎ ንደሊ፣ ኣብ ዝበለየ ኣተሓሳስባ ተቐሚጥካ ብዛዕባ ሓድሽ ተበግሶ እንተሓሰብካ፣ ሓንቲ ስጉምቲ ንቕድሚት እውን ክኽየድ ኣይከኣልን እዩ። ሓድሽ ተበግሶ ምስ ሓድሽ መንፈስ ተሰንዩ ክቕልቀል እዩ ትጽቢትና። እዚ ማለት፣ ካብ ዝሓለፈ ተመክሮ ተማሂርና፣ ንህልው ኩነታት ግቡእ ገምጋም ጌርና፣ ኣብ ዝጭበጥ ተስፋታት ረጊጽና፣ ብዛዕባ ሓድሽ ተበግሶ ምውህሃድ ክንሓስብ እዩ። ምውህሃድ ክንሓስብ ከለና ድማ፣ እንታይ ነበርክት ከም ዘለና ኣለሊና፣ ነቲ ኣበርክቶናን ጻዕርናን ምስ ኣበርክቶን ጻዕርን ካልኦት ኣወሃሂድና፣ ኣብ ዝለዓለ ደረጃ ክበጽሕ ዕላማ ክንገብር ይግብኣና። ምውህሃድ እናሓሰብና፣ ንኻልኦት ምድኻምን ምሕንኳልን ኣብ መንፈስና እንተኣቐሚጥና ግን፣ እቲ ኣሉታዊ ተመክሮና ብዝኸፍአ ደረጅኡ ክድገም እዩ። ካብዚ ዝጥቀም ብጀካ ዲክታቶርያዊ ስርዓት ህግደፍ ካልእ ክኸውን ኣይኽእልን እዩ። ሓድሽ ተበግሶ ንዝሓሸ ውህደት ዝብል ጭርሖ እምበኣር፣ ካብ ዝኾነ ይኹን ተክኒካዊ ምድላዋት ንላዕሊ፣ ልኡል መንፈሳዊ ቅሩብነት ዝሓትት እዋናዊ ጭርሖ ምዃኑ እዩ ሰልፊ ዲሞክራሲ ህዝቢ ኤርትራ ዝኣምን። ሰላምታ ይብጻሕካ እንታ መዓሙለተይ፣ ኣብ ዘለኻ ሊኻ ኣንታ ክቡር ህዝበይ። ቅሳነትካ ምነ ራህዋኻ እዩ መግበይ፣ ለይቲ ኮነ ቀትሪ ብኣኻ ሓሳበይ። ሰላምታ ይብጻሕካ እንታ መዓሙለተይ፣ ኣብ ዘለኻ ሊኻ ኣንታ ክቡር ህዝበይ። ቅሳነትካ ምነ ራህዋኻ እዩ መግበይ፣ ለይቲ ኮነ ቀትሪ ብኣኻ ሓሳበይ። መሪር ጉዕዞ ስደት ከርተት ምድሪ ቤት፣ ስቅያት ኣጻምእ ተጻብኦ ኣራዊት። ኣየ ዝዕድልና ዝናትና መዋእል፣ ጽቡቕ ከይረኣና ወትሩ ዓቐብ ቁልቁል፣ ጽባሕ ክሓልፍ እዩ ከምዚ ኢልካ ዘይንበር። ምረት ማሒር ማልታ ሞት ኣብ ማእከል ባሕሪ፣ ግፍዕታት ናይ ግብጺ ግፍዒ ትሪፖሊ። ዝኹሎም ልዕለኹም ብዘይ ሓደ ሰሪ፣ ኣካረኣናዮም ዘይገበር ግብሪ፣ ኢዶም ኣይስኣኑ ኣሕዋት ፈጣሪ። ኣጆኹም ኣጆና ኣሕዋተይ፣ ኣጆኹም ዓቢ ምስ ንእሽቶይ። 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 ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።